so grand. From Eritrea's heights to Tour de France, you conquered every land with courage and resilience. ሰላም፣ ከመይ ትኾኑ ክቡራት ተኸታተልቲ CM ኤክስትራ ሾው? ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ዙር ኣቪነር ሎሚ ብናይ ሓምሻይ መድረኹ ቀጺሉ ውዒሉ። ንመበል 69 ግዜ ዝካየድ ዘሎ እዚ ውድድር ካብ ሌስ ካርሌስ ክሳብ ኮንዶ 119.3 ኪሎ ሜትር ተቐዳደምቲ ኣጠቓሊሎም። ነዛ ቁልቁለትን ዓቐበትን ዘጠቓለለት መድረኽ ኤርትራዊ ናሆም ዘርኣይ ን2157 ሜትሮ ብራኸ ካብቲ ብ2 ሰዓትን 53 ደቂቕን 43 ንኡስ ካልኢትን ዕዉት ኢጣልያዊ ሳሙኤል ካጃማኒ ብ5 ደቂቕን 9 ካልኢትን ግዜ ድሒሩ መበል 24 ተርታ ሒዙ ክፍጽም እንከሎ፣ ብ12 ደቂቕን 40 ካልኢትን ዝደሓረ ኣኽሊሉ ኣረፋይነ መበል 57 ደረጃ ሰሪዑ። ዓወት ኣማን መበል 66፣ ያፌት ሙሉጌታ ድማ መበል 109 ደረጃ ሒዞም ውድድሮም ፈጺሞም። ነዛ መድረኽ ቤልጂማዊ ኤሚኤል ቨርስትሪንገን እንግሊዛዊ ሉዊስ ስተን ካልኣይን ሳልሳይን ደረጃ ሒዞምላ። እዛ ኣብ ጫፍ ጎቦታት ኮንደቨ ዝተዛዘመት መድረኽ ኩሎም ተቐዳደምቲ ፋሕ ጭንግራሕ ኢሎም እዮም ኣትዮም። ኣብዚ ክሳብ ሕጂ ዝተኻየደ ውድድራት ብጫ ማልያ ብዙሓት ተቐዳደምቲ በጺሓ ኣላ። እዞም ንኣሽቱ ተቐዳደምቲ ብሃገሮም ዝተዋህቦም ተልእኾ ክሳብ ሕጂ ብቕሱን ኣገባብ ከካይዱ ኣይከኣሉን። ነፍሲ ወከፎም ሓደ ካብቲ ሓደ ዝበላለጽ ስለ ዘይኮነ፣ በዚ መሰረት ናይ ግዜ ማልያ እንግሊዛዊ ጆሴፍ ብላክሞር ብ17 ሰዓትን 13 ደቂቕን 23 ካልኢትን ቀዳማይ ኮይኑ ይመርሕ። ኔዘርላንዳዊ ቲጅመን ግራት ካልኣይ፣ ሳልሳይ ከኣ ፈረንሳዊ ሊዮ ቢስኩዊስ ኣሎ። ሎሚ ዓመት ካብ ግዜ ናብ ግዜ እናተመሓየሸ ዝመጽእ ዘሎ ኤርትራዊ ናሆም ዘርኣይ ምስ ካልኦት ደቂ ሃገሩ ብምዃን ንUCI ወኪሉ ኣብ ዘካይዶ ዘሎ ውድድር ልዕሊ ማንም ተኾሊዑ ይርከብ። ኣብ ፈለማ ዋላ እኳ ክብድ ኢሉ እቲ ውድድር እንተቐረበ፣ ነቶም ኤርትራውያን ተቐዳደምቲ ግን ክርዕሞም ግዜ ኣይወሰደሎምን። ናሆም ኣብ ናይ ግዜ ማልያ ካብ 19 ደረጃ ሓሙሻይ መሳልል ንላዕሊ ሓኺሩ ብምህላዉ፣ ኣብዛ ናይ ጽባሕ ዛዛሚት መድረኽ ሓደጋ ከይወድቆም ኣብታ ልብሲ ኣብ ቅድሚት ኮይኖም ዝመርሑ ዘለዉ ስክፍታታት ከም ዘለዎም ይግለጽ። ዓወት ኣማን መበል 85፣ ኣኽሊሉ ኣረፋይነ መበል 91፣ ወሎ ተቐዳዳማይ ያፌት ሙሉጌታ ድማ መበል 95 ኣብዛ ማልያ ይርከቡ። ቀጠልያ ናይ ነጥቢ ማልያ ኢጣልያዊ ሳሙኤል ፍሎሪያን ብውህሉል 45 ይቕልሳ። ቤልጂማዊ ኤሚል ቨርስትሪንገ ካልኣይ ክኸውን እንከሎ፣ እንግሊዛዊ ጆሴፍ ብላክሞር ድማ ሳልሳይ ኮይኑ ይስዕቦም። ንብሉጽ ኣንበሳ ዓቐብ ኣብ ትወሃብ ኔዘርላንዳዊ ቲጅመን ግራት ብ46 ኣብ ዝባኑ ወዲዋ ጽባሕ ክኣቱ እዩ። ካልኣይ ቤልጂማዊ ጃርኖ ዊዳል፣ ሳልሳይ ከኣ ክሌመንት ኢዚኩርዶ ዘለዉ እዮም። ንብሉጽ መንእሰይ ኣብ ትወሃብ ከኣ ኣኽሊሉ ኣረፋይነ፣ ያፌት ሙሉጌታን መበል 37 39 ደረጃ ክሕዙ እንከለዉ፣ ፈረንሳዊ ሊዮ ቢስዩክስ ድማ ብ17 ሰዓትን 14 ደቂቕን 8 ካልኢትን ኣብ ቅድሚት ይመርሕ። ብጋንታ ደረጃ ሃገራዊት ጋንታ ኢጣልያ ብ39 ሰዓትን 45 ደቂቕን 32 ካልኢትን ንሃገራዊት ጋንታ ኔዘርላንድ ስጳኛን በሊጻ ነቲ ውድድራት ትመርሖ ኣላ። UCI ስዊዘርላንድ ቲም ከኣ ካብ 18 ናብ 16 ደይባ ኣላ። ዙር ኣቪነር ጽባሕ ተቐዳደምቲ ካብ ቦቢዮ ፖሊሰ ክሳብ ኮለ ደለ ፊንስትረ 125.9 ኪሎ ሜትር ብዝሽፍንዎ ናይ መወዳእታ መድረኽ ውድድር ክዓጹ እዩ። ብኡ መሰረት ድማ ወነንትን ተተላልየን ዘለዋ ማልያታት ክፍለጡ እዮም። እዛ ዛዛሚት መድረኽ ሰጣሕ ጎልጎል ወላ ትኹን እምበር፣ ኣብ መወዳእታ ኣዝያ በዳሂት ዓቐበት ዘጠቓለለት ኮይና ክትቀርብ እያ። መን ኮን እዩ ነዚ ብዓወት ይዛዝሞ? ብሓደ ኮይንና ክንዕዘቦ ኢና። ብሓፈሻ ተቐዳደምቲ 2640 ብራኸ ይጽበዮም። ክልተ ኤርትራውያን ፕሮፌሽናል ተቐዳደምቲ ንክለቦም ወኪሎም ዘካይድዎ ዘለዉ ዙር ዲ ዲችላንድ ናይ ጀርመን ሎሚ ብናይ ካልኣይ መድረኽ ውድድር ቀጺሉ ውዒሉ። እዚ ናይ ክልተ ሓይሊ ፈረስ መዐቀኒ ዘለዎ ውድድር ተቐዳደምቲ ካብ ሄልብሮን ክሳብ ችዋቢች ጉሙንድ 174.6 ኪሎ ሜትር ስፍሓቱ ኣሰላሲሎም። ካብ ፈለማ ናይቲ ውድድር ተቐዳደምቲ ዋላ እኳ እናተበራረዩ ንውድድሮም እንተካየድዎ፣ ኤርትራዊ ዳዊት የማነ ናይ ክለብ ባይክ ኤድ ዘርእዮ ዝነበረ ናይ ስኒ ምንካስን ሓቦ ናይ ጸወታ ሰኣልትን ዝበዝሕ ቅላዓት ዝወሰደትሉ ኣጋጣሚ ኮይኑ ተሰኒዱ። እዛ ተቐዳደምቲ ኣብ ሰዓት 39.48 ኪሎ ሜትር ብምሕንባብ ዝፈጸሞ ውድድር ዴንማርካዊ ማድስ ፔደርሰን ብ4 ሰዓትን 25 ደቂቕን 50 ካልኢትን ቀዳማይ ኮይኑ ክፍጽሞ እንከሎ፣ እቲ ኣብዚ ውድድር ክቕልስ ዝወዓለ ኤርትራዊ ኣባል ክለብ ባይክ ኤድ ዳዊት የማነ ከኣ ብ2 ደቂቕን 11 ግዜ ተበሊጹ መበል 67 ተርታ ሒዙ ውድድሩ ፈጺሙ። 6 ደቂቕን 52 ካልኢትን ግዜ ዝደሓረ ተቐዳዳማይ ሊድትሬክ ኤርትራዊ ኣማኑኤል ገብረእግዚኣብሄር ከኣ መበል 89 ደረጃ ሒዙ ኣትዩ። ብጫ ናይ ግዜ ማልያ ዴንማርካዊ ማድስ ፔደርሰን ብ8 ሰዓትን 45 ደቂቕን 11 ንኡስ ካልኢትን ኣብ ምምራሕ ኣሎ። ኤርትራውያን ተቐዳደምቲ ዳዊት የማነን ኣማኑኤል ገብረእግዚኣብሄርን ከኣ ኣብ መበል 65ን 96ን ደረጃታት ክርከቡ እንከለዉ፣ ካልኣይ ኖርዌጃዊ ሃላንድ ጆሃንሰን፣ ሳልሳይ ድማ እንግሊዛዊ ኤታን ሃይተን ብምዃን ይስዕቡ። ጆናታን ሚላን ንቀጠልያ ማልያ ብ30 ነጥቢ ይመርሓ። ተመሳሳሊ ነጥቢ ዘለዎ ዴንማርካዊ ኣባል ክለብ ሊድትሬክ ማድስ ፔደርሰን ካብ ወዲ ጋንትኡ ብነጥቢ ከይተበለጸ ብመዓልቲ ግን ድሒሩ ካልኣይ ኣሎ። ሳልሳይ ድማ ቤልጂማዊ ጆርድ ሚዮስ ይርከብ። ኣብዛ ናይ ሎሚ ናይ ዓቐብ ዝነበረት ውድድር ብሉጽ ምንቅስቓስ ዝረኣየ ኤርትራዊ ዳዊት የማነ ብ4 ነጥብን ብሉጽ ኣንበሳ ዓቐብ ንምዃን ንጀርመናዊ ሚጋል ሃይድማን ኢጣልያዊ ተቐዳዳማይ ቪዝማ ኢጎር ብሌታ ረቲዑ ኣብ ፖዲዩም ደይቡ። ኖርዌጃዊ ተቐዳዳማይ ኡኖኤክስ ሞቢሊቲ ብ8 ሰዓትን 45 ደቂቕን 23 ካልኢትን ግዜ ብሉጽ ተቐዳዳማይ ኮይኑ ነታ ልብሲ ኣብ ዝባኑ ወዲእዋ። ካልኣይ ኣየርላንዳዊ ኣርቸር ያን፣ ሳልሳይ ድማ ስዊዘርላንዳዊ ፋቢዮ ክሪስተን ኮይኖም ብጋንታ ደረጃ ኣሜሪካዊት ክለብ ኤፍ ኤዱኬሽን እዚ ፖስት ብ26 ሰዓትን 6 ደቂቕን 33 ግዜ መሪሕነት ናይዚ ውድድር ሒዛ ኣላ። ካልኣይቲ ኔዘርላንዳዊት ክለብ DSM ፈርሚቼ፣ ሳልሰይቲ ድማ ስጳኛዊት ክለብ ካጃ ሩራል ኮይነን ኤርትራውያን ተቐዳደምቲ ኣብ መሳርዐን ሓቒፈን ዝርከባ ጀርመናዊት ባይክ ኤድን ኣሜሪካዊት ሊድትሬክን ከኣ መበል 11ን 17ን ደረጃታት ተቐሚጠን ናብ ሳልሳይ መድረኽ የማዕድዋ። ናይ 4 መዓልቲ ዕምሪ ዘለዎ ዙር ዲችላንድ ጽባሕ ተቐዳደምቲ 211.1 ኪሎ ሜትር ብዘጠቓለለ ውድድር ቀጺሉ ክውዕል እዩ። 3192 ሜትሮ ድማ እዛ መድረኽ ዘጠቓለለት ኮይና ክትቀርብ እያ። 26 ዲግሪ ሰንቲግሬድ ኩነታት ኣየር ዝረኣዮ ዘሎ እዚ ውድድር እዛ ናይ ጽባሕ ካብቲ ካልእ መድረኻት ፍልይ ዝበለት ኮይና ክትቀርብ ትጽቢት ይግበር። ኣብ ስጳኛ ንመበል 79 ግዜ ካቲ ዝካየድ ዘሎ ዙር ቮልታ ስጳኛ ትማሊ ተቐዳደምቲ ካብ ኣርኪዶና ክሳብ ኮርዶባ 180.5 ኪሎ ሜትር ዝሸፈነ ርሕቀት ቀጺሉ ነይሩ። እዚ ድሮ ሸውዓተ መድረኻት ተላዒልዎ ዘሎ ዙር ሎሚ ተቐዳደምቲ 1943 ሜትሮ ብራኸ ሓኺሮም እቲ ስሙይ ዓወታት ከመዝግብ ዝጸንሐ እንተኾነ፣ ኣብ ቮልታ ስጳኛ ናይዚ ዓመት ካብ ደረጃ ሓሊፉ ዓወት ተሓሪሙ ጽምኢ ዝተነበቦ ቤልጂማዊ ዎንት ቫን ኣርት ንቸክ ሪፓብሊካዊ ማቲያስ ቫሴክ፣ ስጳኛዊ ፖ ሚካል፣ ስዊዘርላንዳዊ ስቴቫን ኩንግ ብናይ ቋሕ ሰም በሊጹ ንውድድሩ ብ4 ሰዓትን 15 ደቂቕን 39 ግዜ ክውን ገይርዎ። ኣብዛ ብቮለታ ዝተዛዘመት ውድድር ተቐዳደምቲ ኣብ ሰዓት 42.25 ኪሎ ሜትር ፍጥነት ነይርዎም። ኣብዚ ውድድር መመሊሱ ክደምቕ ዝጸንሐ ኣውስትራልያዊ ቤን ኮነር ናይ ክለብ ዲካትሎን AG2R ላ ሞንዲያለ ብጫ ናይ ግዜ ማልያ ብ27 ሰዓትን 44 ደቂቕን 7 ግዜ ይመርሓ። ንክለብ ሬድ ቡል ቦራ ሃንስብሮግ ወኪሉ ዝሳተፍ ዘሎ ቸክ ሪፓብሊካዊ ፕሪሞዝ ሮግሊች ድማ ካልኣይ ተርታ ይርከብ። ፖርቱጋላዊ ጃኦ ኣልሜዳ ድማ ሳልሳይ ደረጃ ሒዙ ይስዕብ። 22 ክለባት ልዕሊ 157 ተቐዳደምቲ ሒዙ ዝተበገሰ እዚ ውድድር ኣብዚ እዋን እዚ 120 ተቐዳደምቲ ሓቒፉ ዝርከበሉ ዘሎ እዋን፣ እቲ ዘየናሕስ ቤልጂማዊ ኣባል ክለብ ቪዝማ ሊዝ ኤ ባይክ ዝኾነ ዊት ቫን ኣርት ንቀጠልያ ማልያ ብ203 ነጥቢ ይመርሓ። ካብ እግሩ ምልቃቕ ኣብዮም ዝርከቡ ኣውስትራልያዊ ካዴን ግሪቪስን ቸክ ሪፓብሊካዊ ፓቬል ማቲያስ ድማ ብ162ን 81 ነጥቢ ይኽተልዎ። ቤልጂማዊ ኣባል ክለብ ሎቶ ዴስቲኒ ሰልቪያን ሙኒኮስት ብ16 ነጥቢ ብሉጽ ኣንበሳ ዓቐብ ናይዚ ውድድር ዘሎ እዩ። ቸክ ሪፓብሊካዊ ፕሪሞዝ ሮግሊች ድማ ብሓንቲ ተበሊጹ ቦታ ንምሓዝ የቋመት። ፈረንሳዊ ክለብ ዲካትሎን AG2R ላ ሞንዲያለ ብ83 ሰዓትን 23 ደቂቕን 27 ካልኢትን ግዜ መሪሕነት ናይ ምቕላስ ዘለዋ ክኸውን እንከሎ፣ UAE ቲም ብ5 ደቂቕን 8 ካልኢትን ግዜ ተበሊጻ ትስዕብ። ጀርመናዊት ክለብ ሬድ ቡል ቦራ ሃንስግሮ ድማ ብ5 ደቂቕን 25 ካልኢትን ግዜ ተበሊጻ ሳልሳይ ደረጃ ሒዛ ኣላ። ሻምናይ መድረኽ ቮልታ ስጳኛ ጽባሕ ካብ ዩቤዳ ተበጊሱ ኣብ ካዞርላ ዝዛዘም ናይ 159 ኪሎ ሜትር ውድድር ክቕጽል እዩ። እንግሊዛዊት ክለብ በርማውዝ ንሓላው ልዳት ቸልሲ ስጳኛዊ ኬፓ ኣሪዛባላጋ ንምፍራም ትሰርሕ ምህላዋ ተገሊጹ። ኬፓ ዝሓለፈ ዓመት ብለቓሕ ምስ ቻምፒዮን ስጳኛን ኤውሮጳን ሪያል ማድሪድ ተጻወተ ኮይኑ፣ እዚ ሓላው ልዳት ምስ ሪያል ማድሪድ ብቐዋም ክጻወት ድላይ ከም ዝነበሮ፣ እንተኾነ ሪያል ማድሪድ ብዘለዎ ሓለውቲ ልዳት ቲቦ ኮርቱዋን ኣንድረ ሉኒን ዕግብቲ ብምዃና ኬፓ ናብ ኣደ ክለቡ ቸልሲ ተመሊሱ ኣብ ምጽዋት ኣሎ። ቸልሲ ኣብ መሳርዓ ብዘለዉ ሓላው ልዳት ሮበርት ሳንቸዝ፣ ጆርገንሰንን ፐትሮቪችን ቀዳምነት ክትህብ ምዃና ርጉጽ ኮይኑ ብምህላው ኬፓ ኣብዛ ክለብ ክወጽእ ምዃኑ ርጉጽ ይገብሮ። በርንማውዝ ንወዲ 29 ዓመት ቸልሲ ኣብ 2019 ዝኸበረ ሓላው ልዳት ብምግባር ካብ ቢልባኦ ዘሰጋገረቶ ኬፓ ኣሪዛባላጋ ነዚ ዓመተ ስፖርት ምሉእ ክትልቅሖ እዩ ድላያ። ክለብ ኣስቶን ቪላ ንኣብ ቸልሲ ቁጽሪ ማሊኡ ንፔድሮ ኔቶ ዘረከበ ራሒም ስተርሊን ተኸላኻሊ ሊቨርፑል ጃኦ ጎሜዝን ንምፍራም ተገዳስነት ኣሕዲራ ኣላ ተባሂሉ። ድሕሪ 1996 ኣስቶን ቪላ ንፈለማ ግዜ ኣብ መድረኽ ቻምፒየንስ ሊግ ሎሚ ዓመት ዘሳትፍ ደረጃ ዝሓዘት ኮይና፣ መሳርዓ ንምድልዳል ንከም ኣማሩ ኦናና፣ ያን ማትሰንን ሮዝ ባርክሊ ዝኣመሰሉ ተጻወትቲ ፈሪማ ትርከብ። ናይዚ ክራማት መስኮት ምስግጋር ተጻወትቲ ድሕሪ ሸውዓተ መዓልታት ዝዕጾ ኮይኑ፣ ቪላ እዚ መስኮት ቅድሚ ምዝዛሙ መሳርዓ ንምድልዳል እያ ትሰርሕ ዘላ። ኣቐዲማ ቪላ ንሙሳ ዲያቢ ናብ ኣልኢትሓድ ዘፋነወት ኮይና፣ ንዑ ስዒቡ ስጳኛዊ ኣሌክስ ሞሪኖ ናብ ኖቲንግሃም ፎሬስት ተሰጋጊሩ ኣሎ። ቪላ 107 ሚልዮን ፓውንድ ወጻኢ ብምግባር ነቲ ናብ ቸልሲ ክሰጋገር ኣብ መወዳእታ ዝፈሸለ ጥቃ ኣትሌቲኮ ማድሪድ ሳሙ ኦሞሮዲዮን ራሒም ስተርሊን ጃኦ ጎሜዝን ንምፍራም እያ ትሰርሕ ዘላ። ንሰለስተ ውዕላት ሓለፍቲ ኣስቶን ቪላ ቅድሚ ምዝዛም ናይዚ ዓመተ ስፖርት መስርሕ ምስግጋር ክዛዝሙ ይሰርሑ ከም ዘለዉ ይግለጽ። ሰለስቲኦም ቪላ ከተሰጋግሮም ትጽዕር ዘላ ተጻወትቲ ካብ ፕላን ክለባቶም ዝወጹ ብምዃኖም ንቪላ ብክለባቶም ዝኾኑ ዕንቅፋት ከም ዘይግበረላ ክግለጽ ከሎ፣ ንቪላ ምስዞም ተጻወትቲ ኣብ ክፍሊት ዝርከቦ ዝተፈላለየ ምስ ገንዘብ ዝተተሓዘ ውዕላት ኣብ መዕለቢ ምብጻሕ እዩ ክሓታ። ተኸላኻሊ ሊቨርፑል ጃኦ ጎሜዝ ዝሓለፈ ቀዳም ክለቡ ሊቨርፑል ንኢፕስዊች 2-0 ኣብ ዝረትዓትሉ ጸወታ ኣብ መሳርዕ ክለቡ ዘይነበረ ኮይኑ፣ ኣብዚ ክለቡ ጽባሕ ኣንጻር ብሬንትፎርድ ተካይዶ ከቢድ ጸወታ እውን ኣብ መሳርዕ ሊቨርፑል ክህልው ትጽቢት ኣይግበረሉን። ሊቨርፑል ናይ ክንፊ ኣጥቃዓይ ኒውካስል ኣንቶኒ ጎርደን ምፍራም ኣብ ትገብሮ ዝጸንሐት ዝርርብ ንጆ ጎሜዝ ኣብዚ መስርሕ ከተእትዎ ድላይ ዝጸንሐ ኮይኑ፣ ምስ ኒውካስል ዝገበረቶ ዝርርብ ዕዉት ብዘይምንባሩ እዚ መስርሕ ክዕወት ኣይከኣለን። ኣስቶን ቪላ ነዚ ተዓዚባ ነዚ 40 ሚልዮን ፓውንድ ዝትመን ተኸላኻሊ ሊቨርፑል ወግዓዊ ሕቶ ኣብ ዝቕጽል መዓልታት ክትቅርብ እያ። ካልእ ኣብ ራዳር ቪላ ዘሎ ናይ ክንፊ ኣጥቃዓይ ቸልሲ ራሒም ስተርሊን ኣብ ቸልሲ ሰሙናዊ ዝወስዶ 300,000 ፓውንድ ክፍሊት ንኣስቶን ቪላ ልዕሊ ዓቕማ ኮይኑ፣ ስተርሊን ናብ ቪላ ብምስግጋሩ ኣብ ቻምፒየንስ ሊግ ክጻወት ኣብ ደሞዙ ልዑል ምጉዳል ክገብር ትጽቢት ሓለፍቲ ኣስቶን ቪላ እዩ። ብኻልእ ወገን ኣስቶን ቪላ ክሳብ መስርሕ ምስግጋር ጃኦ ጎሜዝ ትዛዝም ንተኸላኻሊኣ ዲየጎ ካርሎስ ኣመልኪቱ ዝመጻ ጠለባት ከም ዘይትሰምዕ ገሊጻ። መሰረት መግለጺ ማዕከናት ዜና እንግሊዝ፣ ዲየጎ ካርሎስ ናብ ፉልሃም ንክሰጋገር ሕክምናዊ መርመራታት ምሕላፍ ክገልጻ ዝጸንሓ ኮይነን፣ እንተኾነ ካርሎስ ሎሚ ንግሆ ምስ ክለቡ ቪላ ልምምድ ክገብር ተራእዩ። ፉልሃም ንጆካኪም ኣንደርሰን ንምፍራም እውን ምስ ክሪስታል ፓላስ ኣብ መዕለቢ ምብጻሕ ክግለጽ ጸኒሑ እዩ። ስጳኛዊት ክለብ ባርሳ ንሓላው ውላድ ጀርመናዊ ማርክ ኣንድረ ተርስቴገን ዓቢ ጋንታ ከም ዝመዘዘቶ ገሊጻ። ተርስቴገን ካብቲ ኣብ 2015 ስሉሳዊ ዓወት ዘመዝገበት ባርሳ እንኮ ኣብታ ክለብ ዘሎ ኮይኑ፣ ድሕሪ ምውጻእ ዝገደመ ተጻዋታይ እዛ ጋንታ ሰርጂዮ ሮቤርቶ ተኸቲሉ ዝገደመ ተጻዋታይ ሰርጂዮ ሮቤርቶ ተኪኡ ዝገደመ ተጻዋታይ እዛ ካታላናዊት ክለብ ምዃኑ ዝፍለጥ ኮይኑ፣ ተጻወትቲ እዛ ክለብ ኣብ ነንሕድሕዶም ኣብ ዝገበርዎ ክፉት ምርጫ ዝበዝሑ ኣባላት እዛ ክለብ ንተር ስቴገን ሓለቓ ጋንታ ኮይኑ ከገልግል መሪጾሞ። ኣብ ናይ ማህረምቲ ተሃድሶ ዝርከብ ኡራጓያዊ ተኸላኻሊ ሮናልዶ ኣራኾ ንተር ስቴገን ስዒቡ ካልኣይ ሓላው ውላድ ባርሳ ኮይኑ ተመሪጹ ኣሎ። ተር ስቴገን ኣብ 2015 ካብ ሞንቸንግላድባኽ ናብ ባርሳ ድሒሩ ምፍራሙ ብማልያ እዛ ጋንታ 414 ጸወታታት ኣካይዱ ይርከብ። ካልኣይ ሓለቓ ጋንታ ባርሳ ሮናልዶ ኣራኾ ብማልያ ባርሳ 150 ጸወታታት ዘካየደ ክኸውን ከሎ፣ ሆላንዳዊ ኣከፋፋሊ ፍሬንክ ዲዮንግ ድማ 213 ጸወታታት ብምክያድ ንቴር ስቴገን ስዒቡ ካልኣይ ዝበዝሕ ተጻዋታይ ብማልያ ባርሳ ምጽዋት ዝርከብ ይገብሮ። ኣሰልጣኒ ቸልሲ ኢንዞ ማሬስካ ናይ ክንፊ ኣጥቃዓይ ክለቦም ኖኒ ማድወክ ኣብ ክለቦም ክጸንሕ ከም ዝደልዮ ገሊጹ። ኒውካስል ንማድወክ ንምፍራም ዝለዓለ ድላይ ዘለዋ ክለብ ኮይና ትጥቀስ ዘላ ክለብ ኮይና፣ ቸልሲ ካብዛ ክለብ የዕጋቢ ጠለብ ምስ ዝመጻ ንኖኒ ማድወክ ንምሻጥ ዓዲ ከም ዘይትውዕል ምስዛ ክለብ ቅርበት ዘለዎም ወገናት ይሕብሩ። ቸልሲ ቅድሚ መስኮት ምስግጋር እዚ ክራማት ምዕጻዉ ንሮሜሉ ሉካኩ፣ በን ቺልወል፣ ትሬቮር ቻላባን ራሒም ስተርሊን እውን ንምሻጥ ኣማራጭታት ትድህስስ ምህላዋ ይፍለጥ። ኢጣልያዊ ኢንዞ ማሬስካ ብዛዕባ ኣገዳስነት ኖኒ ማድወክ ኣብ ዝተሓተተሉ፣ ኖኒ ደስ እዩ ዝብለኒ፣ ኣብ ልምምድ ዝገብሮም ንጥፈታት ኣብ ጸወታ ሰሙናዊ ክገብሮም እዩ ድላየ። ንፉዕ ተጻዋታይ ኣብ ክለብና ክጸንሕ እውን ይግብኦ እዩ ክብል ብዛዕባ ኖኒ ማድወክ ኣብ ዝተሓተተሉ ገሊጹ። ቸልሲ ኣብዚ ዓመተ ስፖርት ኣብ ኣርባዕተ ውድድራት ክትሳተፍ ብምዃና ዕምቆት ጋንታ ኣዝዩ ዘገድሳ ኮይኑ፣ ኢንዞ ማሬስካ እውን ክለቡ ንኖኒ ማድወክ ክትዕቅቦ ድላይ ከም ዘለዎ ገሊጹ ኣሎ። ማሬስካ ማድወክ ካብ ክለቦም ክወጽእ ተኽእሎታት ኣለዎ ዶ ንዝብል ዝቐረበሉ ሕቶ፣ ክሳብ መስኮት ምስግጋር ዘይተዓጸወ ዝኾነ ከጋጥም ይኽእል እዩ። ኖኒ ከምቶም ዝመርጾም ዓይነት ናይ ክንፊ ተጻዋታይ ብምዃኑ ኣብ ክለብና ክጸንሕ ዝደልዮ፣ ካብ ዝመጽእ ኣትሒዙ ካብቶም ብሉጻት ተጻወትትና እዩ። ሓደ ነገር ክገብሮ ዝደልዮ ብቕዓቱ ቀጻልነት ክህልዎ እዩ ክብል እዚ ትማሊ ኣብ መጻረዪ ኮንፈረንስ ሊግ ቀዳማይ ናይ ቸልሲ ዓወቱ ዘመዝገበ ኣሰልጣኒ ተዛሪቡ። ለንደናዊት ክለብ ፉልሃም ንምስግጋር ተኸላኻሊ ክሪስታል ፓላስ ጆኣኪም ኣንደርሰን ንምፍጻም ምስ ፓላስ ኣብ ስምምዕ ምብጽሐን ክግለጽ ድሕሪ ምጽናሕ ወግዓዊ ምዃኑ ፉልሃም ሓቢራ። ወዲ 28 ዓመት ኣንደርሰን ኣብ 2021 ናብ ክሪስታል ፓላስ ዝተጸንበረ ኮይኑ ብማልያ ፓላስ 113 ጸወታታት ከካይድ ዝበቕዐ ተኸላኻሊ እዩ። ኣንደርሰን ኣብ ዝተጠቐሰ ብዝሒ ጸወታታት ንፓላስ ኪንዮ ምክልኻል ሰለስተ ሸቶታትን ሽዱሽተ ቀረብን ኣበርኪቱላ። ኣንደርሰን ምስ ፓላስ ኣብ 2021-2022 ምስታ ክሳብ ፍርቂ ፍጻሜ FA ካፕ ዝበጽሐት ክለብ ክሪስታል ፓላስ ኮይኑ ወሳኒ ተራ እውን ከም ዝነበሮ ዝዝከር ኮይኑ ዝሓለፈ ዓመት እውን ፓላስ ኣብ ኦልድ ትራፎርድ ኣብ ዝተዓወተትሉ ጸወታ መዐወቲ ሸቶ ብምምዝጋቡ ይዝከር። ዝሓለፈ ዓመት ኣብ 38 ጸወታታት ፕሪምየር ሊግ ክሪስታል ፓላስ ዝተሰለፈ ኣንደርሰን መበል 100 ጸወትኡ ምስ ፓላስ ክለቡ ንበርንሊ 3-0 ኣብ ዝረትዓትሉ ጸወታ ጸንቢሉ። ኣቐዲሙ ኣብ 2020-2021 ኣንደርሰን ብለቓሕ ምስ ፉልሃም ምጽዋቱ ዝዝከር ኮይኑ ምስዛ ክለብ ብለቓሕ ኣብ ዝነበረሉ 33 ጸወታታት ብማልያ እዛ ክለብ ተጻዊቱ ነይሩ። ፈረንሳዊት ክለብ PSG ንኣከፋፋሊኣ ቪቲንያ ውዕሉ ንምንዋሕ ትሰርሕ ኣላ። እዚ ኣከፋፋሊ ቅድሚ 2 ዓመት ናብ ኣብ ርእሰ ከተማ ፈረንሳ ዝመደበራ ክለብ ዝተሰጋገረ ኮይኑ PSG 42 ሚልዮን ዩሮ ብምኽፋልያ ናብ ፓርክ ዲ ፕሪንሰስ ኣሰጋጊራቶ። ቪቲንያ ኣብ ቀዳማይ ዓመቱ ኣታውን ወጻእን ብቕዓት ብምንጽብራቑ ዝዝከር ኮይኑ ኣብ ዝሓለፈ ዓመት ኣብ ትሕቲ ሉዊስ ኤንሪኬ ግን ካብ ወሰንቲ ተጻወትቲ እዛ ክለብ ክኸውን ምብቅዑ ይፍለጥ። PSG ንኮንትራት እዚ ኣከፋፋሊ ኪኖ ዘሎ ናይ 2027 ውዕል ንምንዋሕ ትሰርሕ ዘላ። ወግዓዊ ሓድሽ ኮንትራት ቪቲንያ ኣብ ዝቕጽል መዓልታት ናብ ወኪል እዚ ተጻዋታይ ብምቕራብ PSG ሕቶኣ ከተቕርብ ምዃና እውን ለኢኩብ ትገልጽ። ዝኸበርኩም ተኸታተልትና፣ ንሕጂ ሒዝናዮ ዝቐረብና ዜና ስፖርት እዚ ክትከታተልዎ ዝጸናሕኩም እዩ። ኣብ ዝቕጽል ምክትታልኩም ኣይተቋርጹ፣ ካልእ እውን ስለ ዘሎ። እተን ኣርባዕተ ሕግታት ሼር፣ ላይክ፣ ሳብስክራይብ፣ ኮመንት ኣይትዝለልወን። ወድሓንኩም። ኣንበሳ ቢኒ በዓል ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ።